مصحف مثالي معرف 16 سب بلبو حسابات يدالو ملحس اتمرسوغنا كاب እግዚአብሔር እዩ ሰብሲ ኩሉ መገዱ ኣብ ቅድማ ዓይንቱ ንጹህ እዩ መናፍስቲ ዝመዝንግና እግዚአብሔር እዩ ተግባርካ ንእግዚአብሔር ወፍዮ ሽዑ ሓሳባትካ ኪቆውም እዩ እግዚአብሔር ሲ ኩሉ ንምድብ ነገር ከምኡ ንረሲ ንመዓልቲ ሕሰም ፈጠሮ ብልቡ ዝዕበ ዘበለ ሁሉ ኣብ እግዚአብሔር ፍንፉን እዩ ኢድ ብኢድ ከይተቐጽዐ ኣይተርፍን ብምሕረትን በሐቅን ስሬት ኣበሳ ይርከብ ሰብውን ብፍርሃት እግዚአብሔር ካብ እከይ ይርሕቕ እግዚአብሔር ብመገደ ሓደ ሰብ ባህ እንተበሎ ነቶም ጸላእቱ እኳ ምስኡ ብሰላም የንብሮም ካብ ብዙሕ እቶት ምስ ዓመጻ ሒደት ምጽድቂ ይሓይሽ ልብሰብ መገዱ ይምድብ ንስጉምቱ ግና እግዚአብሔር እዩ ዘቕንዓ ኣብ ከናፍር ንጉሲ ንግራት ኣምላኽ ኣሎ ኣፉ ብፍርዲ ኣይጋገን ሓቀኛ ሚዛንን መምዘንን ናይ እግዚአብሔር እዩ ኣብ ከረጺት ዘሎ ሁሉ መምዘኒ ከኣ ተግባሩ እዩ ዙፋን ብጽድቂ እዩ ዝጸንዕ እሞ ነገስታት ንረሲእነት ይፍንፍንዎ ጻድቃን ከናፍር ንነገስታት ይሐጉስኦም ነቲ ቅንዕና ዝዛረቡን የፍቅርዎ ቁጥዓ ንጉሲ ልኡኽ ሞት እዩ ጥበበኛ ሰብ ግና ይህድኦ ገጽ ንጉስ እንተበርሄ ህይወት እዩ ሞገሱ ኸኣ ከም ደመና ብዙሓት እዩ ካብ ምጥራይ ወርቂ ክንደይ ኮን ምጥራይ ጥበብ ይበልጽ ካብ ምጥራይ ብሩርሲ ምጥራይ ምስተውዓል ክንደይ ኮን ይኸብር ጎደና እቶም ቅኑዓት ካብ እኩይ ምርሓቕ እዩ እቲ ንመገዱ ዝጥንቀቐላ ንነፍሱ ይሕልዋ ንውርደት ትዕቢት ትቕድማ ንውድቀት ከኣ ኹርዓት ምስቶም ዕቡያት ዘመተ ካብ ምክፋልሲ ምስቶም መሳኪን ደኣ ብመንፈስ ትሑት ምዃን ይሓይሽ ነቲ ቃል ዘይቕልበሉ ሰናይ ይረክብ ብእግዚአብሔር ዝእመን ከኣ ብፁእ እዩ ጥበበኛ ዝልቡ መስተውዓሊ ይበሃል ጣዕሚ ኸናፍር ከኣ ትምህርቲ ይውስኽ ምስተውዓል ንዘጥርያ ሰብ ፈልፋሊት ህይወት እያ እሽነት ግና ነቶም ዓያሱ ቅጽዓቶም እያ ልቢ እቲ ጥበበኛ ንኣፉ መስተውዓሊ ይገብሮ ንኸናፍሩ ድማ ትምህርቲ ይውስኸን ልኡም ዘረባ መዓር ወለላ እዩ ንነፍሲ ጥዑም ንዕጽምቲ ኸኣ ጥዕና እዩ ንሰብ ቅንዕቲ እትመስሎ መገዲ ኣላ መወዳእታኣ ግና መገዲ ሞት እዩ ኣፉ ይድርኾ እዩ እሞ ጥሜት እቲ ዓያዪ ስሊዑ ኢሉ ይዓዪ ሕሱም ሰብ እከይ ይኹዕት ኣብ ከናፍሩ ኸኣ ከም ዝባላዕ ሓዊ ኣሎ ጠዋይ ሰብ ቆዮቓ ይዝርግሕ ሓማዩ ኸኣ ንእሙናት ፈትወቲ ይፈላልዮም ግፍዐኛ ሰብ ንብጻይ ሓባብሎ እሞ ሰናይ ናብ ዘይኮነት መገዲ ይመርሖ ብዒንቱ ዝጠቅስ ሓሳባቱ ጠዋይ እዩ ከናፍሩ ዝርምጥጥ ከኣ ነቲ ኽፍኣት ፈጺምዎ እዩ ሸያብ ጸጉሪ ናይ ክብሪ ዘውዲ እዩ እዚ ኸኣ ኣብ መገዲ ጽድቂ እዩ ዝርከብ ንኹራ ደንጓይ ዝኾነ ካብ ጅግና ይበልጽ ካብቲ ንኸተማ ዝሕዝ ከኣ መንፈሱ ዝገዝእ ይበልጽ ዕጭ ናብ ሕቕፊ እዮም ዘውድኡ ንመን ከም ዝበጽሕ ግና እግዚአብሔር እዩ ዝምድቦ